ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 26 ጥሪ ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣማኑኤል ኣልኣዛር እየ። ብቀንዲ ነጥብታቱ ክንፍልም። ብቕዓት ኣገልግሎት ጥዕና ንምርግጋጽ ብልዑል ኣድህቦ ይስራሕ ከም ዘሎ ሚኒስተር ጥዕና ገሊጻ። ኣብ ዞባ ደቡብ ንጥፈታት ምርባሕ ንህቢ ዘተባብዕ ዕብየት ተመዝጊቡ። ኣብ ዞባ ደቡባዊ ቀይሕ ባሕሪ ደቂ ኣንስትዮ ንምሕያል ዝተሰላሰለ ንጥፈታት ኣድማዒ ምንባሩ ተገምጊሙ። ኣብ ማሊ ብዝተኻየደ መጥቃዕቲ ብውሕዱ 28 ሰባት ተቐቲሎም። ኣብ ደቡብ ኮርያ ኣብ ሆስፒታል ብዘጋጠመ ሓደጋ ባርዕ ብውሕዱ 41 ሰባት ሞይቶም። ብሕቡራት ሃገራት ተወዲቡ ዝካየድ ዘሎ ዘተ ሰላም ሶርያ ኣብ ጀኔቫ ይካየድ ኣሎ። ምሉእ ትሕዝቶ ዜና። ብቕዓት ኣገልግሎት ጥዕና ንምርግጋጽ ብልዑል ኣድህቦ ይስራሕ ከም ዘሎ ሚኒስተር ጥዕና ገሊጻ። ወኪል ኤሪና ኣካል መብራህቱ ንዘዳለዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ብቕዓት ኣገልግሎት ጥዕና ንምርግጋጽን ንምምዕባልን ብልዑል ኣድህቦ ይስራሕ ከም ዘሎ ሚኒስተር ጥዕና ኣሚና ኑር ሑሴን ብ22 23 ጥሪ ኣብ ባረንቱ ኣብ ዝተኻየደ ገምጋም ጨንፈር ሚኒስትሪ ጥዕና ዞባ ጋሽ ባርካ ገሊጻ። ኣብ ኩሉ ከባቢታት ዝነብር ህዝቢ ዝተማልአ ጥዕናዊ ኣገልግሎት ንኽረክብ ክካየድ ዝጸንሐ ጻዕሪ እወታዊ ውጽኢት ይርከቦ ከም ዘሎ ዝጠቐሰት ሚኒስተር ኣሚና፣ ውሑስን ኣተኣማማንን ኣገልግሎት ንምርግጋጽ እኹላት ሓካይምን ካልኦት ሞያውያንን ጥዕና ናብ ኩሉ ከባቢታት ክዝርግሑ ክኢሎም ከም ዘለዉ፣ ትካላት ጥዕና ዘመናዊ ናውቲ ንምዕጣቕን ድማ ገዚፍ ወፍሪ ይግበር ከም ዘሎ ኣብሪሃ። ኣብ ዞባ ጋሽ ባርካ ኣብ ርእሲ እቲ ኣብ ንኡስ ዞባታት ዝርከባ ማእከላት ጥዕና ንምምዕባል ዝሰላሰል ዘሎ ዕማም፣ ኣብ ከተማታት ባረንቱ፣ ኣቑርደትን ተሰነይን ዝርከባ ሆስፒታላት ዝህብኦ ኣገልግሎት ብዓይነትን መጠንን ክብ ንምባል እውን ይስራሕ ከም ዘሎ፣ ኣብዚ ዓመት እዚ ድማ ኣድማዕነተን ንምምሕያሽ ጭቡጥ መደባት ከም ዝትግበር ኣነጺራ። ብደረጃ ንኡስ ዞባን ዞባን ኣብ ዝቐረበ ጸብጻባት፣ ጥዕና ኣደን ህጻንን ንምውሓስን ሸፈነ ክታበት ንምርግጋጽን ዝተኻየዱ ጻዕርታት፣ ሕማም ዓሶ ንምቁጽጻር ዝተሰላሰሉ ንጥፈታት፣ ከባብያዊ ጥዕና ንምውሓስ ዝተተግበሩ መደባት፣ ከምኡውን ንቕሓት ሕብረተሰብ ብምብራኽ ተመሓላለፍትን ዘይተመሓላለፍትን ሕማማት ብሓፈሻ ንምቁጽጻር ዝተዓሙ ስርሓት ኣድማዕቲ ምንባሮም በሪሁ። ሓላፊ ጨንፈር ሚኒስትሪ ጥዕና ዞባ ጋሽ ባርካ ዶክተር ልኡል ባንተ ይርጋ ኣብ ዝሃቦ መግለጺ፣ ንተራ ህዝብን ናይ ስራሕ መሻርኽትን ድሕሪ ምምጓስ፣ እቲ ምውህሃድ ብዝለዓለ ደረጃ ክቕጽል ተላብዩ። ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ጆሰፊን ናምቦዘ ብወገና፣ ንኣድማዕነት ዝሰላሰል ዘሎ ጥዕናዊ ንጥፈታት ዘለዋ ኣድናቖት ብምግላጽ፣ ድልውነት ውድባ ንዝበረኸ ሽርክነት ኣረጋጊጻ። ኣብ ዞባ ደቡብ ንጥፈታት ምርባሕ ንህቢ ዘተባብዕ ዕብየት ተመዝጊቡ። ወኪል ኤሪና ፊልሞን ትካቦ ንዘዳለዎ ዜናዊ ጸብጻብ ሊድያ ተኽለማርያም። ኣብ ዞባ ደቡብ ንጥፈታት ምርባሕ ንህቢ ዘተባብዕ ዕቤት የመዝግብ ከም ዘሎ ኣብ ጨንፈር ሃብቲ እንስሳ ዞባ ደቡብ ሓላፊ ኣሃዱ ልምዓት መዓርን እንቋቑሖን ኣቶ ዛይድ ተኽለ ሓቢሮም። ንኤሪና ብዝሃቦ ሓበሬታ ኣቶ ዛይድ፣ እቲ ዞባ ኣብ ርእሲ እቲ ንምርባሕ ንህቢ ዘለዎ ምቹእ ክሊማ፣ ዘይተመዝመዘ ጸጋታት እውን ከም ዘለዎ ብምምልካት፣ ኣብቲ ዓውዲ ንዝነጥፉ ኣውፈርቲ ንምትብባዕ ኣብ ዝሓለፈ ዓመታት ዝተገብረ ጻዕሪ ዝምስገን ውጽኢት ከም ዝተረኽቦ ገሊጹ። እዚ ዞባ ብሓፈሽኡ ልዑል ናይ ንህቢ ጸጋታት ዝርከቦ፣ ከምኡ እውን ተዛማዲ ክሳዕ ዝቐረባ፣ ክሳዕ ሕጂ እውን ደሓን ዝኾነ ንንህቢ ዝኸውን ሸፈነ ኣግራብ ዝርከቦ ዞባ እዩ። ኣናህብ እውን እናጎደሉ ዶ ይምፅኡ እምበር፣ ኣብዚ ሕጂ እዋን ግን ናይ ብሓቂ በቲ ዝግበር ዝፀንሐ ሓያል ወፍርን እቲ ናይ ምርባሕ ንህቢ ረኺብዎ ዘሎ ጠመተን እናሰሰኑ ይኸዱ ኣለዉ። ስለዚ ኣብዚ ዞባ ብዝሒ ዘለዎም ኣናህብ፣ ብዝሒ ዘለዎም ጥራሕ ዘይኮነ ከዓ ብሕጂ እውን ናይ ምዕባይ ተኽእሎ ዘለዎ ገስጋስ ንህቢ እዩ ዘሎ። ምስ ናይ 2016 ብምንጽጻር ቁጽሪ ኣርባሕቲ ብ39 ሚእታዊት፣ ብዝሒ ዕስለታት ድማ ብ11 ሚእታዊት ከም ዝዓበየ ዝጠቐሰ ኣቶ ዛይድ፣ እቶታውነት ምህርቲ መዓር እውን ብኹነታት ክሊማን ዋሕዲ ዝናብን ዝጽሎ እኳ እንተኾነ፣ ሳላ ልዑል ጻዕሪ ሓረስቶትን ዝተዋህበ ስልጠናታትን ዕቤት የመዝግብ ከም ዘሎ ኣብሪሆም። ኣብ ምርባሕ ንህቢ ዝተዋፈሩ ኣብነታውያን ሓረስቶት ብዝደለብዎ ተመክሮን ፍልጠትን ኣብ ምዕባይ ምህርቲ መዓር ከይተሓጽሩ ዕስለታት ንህቢ ብምብዛሕ ጠለባት ካልኦት ሓረስቶት የማልኡ ከም ዘለዉ፣ እዚ ኸኣ ኣብ ምምዕባል ናይቲ ጽላት ዘይነዓቕ ኣበርክቶ ይገብር ከም ዘሎ ሓቢሮም። እቲ ክንኸዶ ዝጸናሕና፣ ክንምዕብሎ ዝጸናሕና ኣካይዳ ኣብቲ ዝበረኸ ደረጃ ናብቲ ትስፉው መጻኢ ዝወስደና ኣገባብ እዩ ዘሎ ማለት እዩ። ሕጂ እቲ ቀንዲ ስሕበት ሓደ ናይ ስራሕ እዩ፣ ናይ ውጽኢት ስራሕ እዩ እዚ። ካብቲ ዝተሓተ ኣካል እዚ ሚኒስትሪ ክሳብ እቲ ዝለዓለ ናይ ብሓቂ ብዘይ ተጉላባነት ክንሰርሕ ክስርሓሉ ስለ ዝጸንሐ፣ እቲ ካልኣይ ከኣ ነቲ ጽላት ዝወሃቦ ሪዋርድ ወይ ኣተባባዕነት ናይቲ ዋጋ ናይ እዚ መዓር ክትብሎ ትኽእል፣ ካልእ ውጽኢት ናይ ንህቢ ክትብሎ ትኽእል። እዚ እውን ሓደ ነቲ ዝበዝሐ ኣካል እዚ ሕብረተሰብ ናብዚ ዓውዲ እዚ ንኽነጥፍ ዘተባብዕ ባይታ እዩ። ምቋምን ምሕያልን ተራድኦታት ኣርባሕቲ ንህቢ ካብቲ ጸቒጦም ዝሰርሕሉ መደባት እኳ እንተኾነ፣ ኣብ ትሽዓተ ንኡስ ዞባታት ዝቖማ ማሕበራት ግን ዛጊት ከምቲ ዝድለ ውጽኢታውያን ከም ዘይኮና ዝጠቐሰ ኣቶ ዛይድ፣ ሕጽረታተንን ጠለባተንን ብግቡእ ተለልዩ ፍታሕ ክናደየሉ ጸዊዖም። ማሕበር ኣገዳሲ እዩ። ማሕበራት ኩነታተን ኣብዚ እዋን እዚ ግን ጀመርቲ እየን፣ ዝበዝሓ ጀመርቲ እየን። ካልኣይ ሓባራዊ ናይ መነጣጠፊ ባይታ እውን የድልየን እዩ። ስለዚ ጸገማተን ፈትሓን ሓባራዊ ጠለባት እውን ንኸቕርባን እዩ እቲ ቀንዲ ናይ ምስራተን ዕላማ። ምብራስ ኣግራብ ከምኡ እውን ኣብ ጀራዲን ዝንስነሱ ጸረ ባልዕ መድሃኒታት ንንጥፈታት ምርባሕ ንህቢ ብኣሉታ ዝጸልዉ ተርእዮታት። ኣብ ዞባ ደቡባዊ ቀይሕ ባሕሪ ዓቕምታት ደቂ ኣንስትዮ ንምሕያል ዝተሰላሰለ ንጥፈታት ኣተባባዒ ምንባሩ ጨንፈር ሃማደኤ ትማሊ 25 ጥሪ ኣብ ከተማ ዓሰብ ኣብ ዘቃንዖ ገምጋም ተገሊጹ። ሓላፊት ጨንፈር ወይዘሮ ሳዕድያ ኢብራሂም ኣብ ዘቕረበቶ ጸብጻብ፣ ኣብ ዝተፈላለያ ትካላት መንግስትን ሓይልታት ምክልኻልን ንዝርከባ ከምኡ እውን ንተምሃሮ ደቂ ኣንስትዮ ኣብ ተራን ኣበርክቶን ጓል ኣንስተይቲ ኣብ ህንጸትን ምዕባለን ሃገር ዘተኮሩ ሰፋሕቲ ሰሚናራት ከም ዝተኻየዱ፣ ንጽጉማትን ኣብ ትምህርትን ጸብለልታ ንዘርኣያን ደቂ ኣንስትዮ ድማ ሓገዝን ምትብባዕን ከም ዝተገብረ ኣብሪሃ። ምስ ዝተፈላለዩ ናይ ስራሕ መሻርኽቲ ብምውህሃድ እውን ኣንጻር ጎዳእቲ ልምድታት ብሓፈሻ፣ ምኽንሻብ ደቂ ኣንስትዮን መርዓ ትሕቲ ዕድመን ድማ ብፍላይ ዝቐንዐ ጎስጓሳት ኣብ ኩለን ንኡሳን ዞባታት ከም ዝተወደበ ዝሓበረት ወይዘሮ ሳዕድያ፣ ከም ኣካል ናይቲ ጥዕና ኣደን ዕሸልን ንምውሓስ ዝትግበር ዘሎ መደባት፣ ልዕሊ 8 ሚልዮን ናቕፋ ዝወደአ ትሕተ ቅርጺ መጸበዪ ነፍሰ ጾራት ከም ዝተዛዘመ ገሊጻ። ወይዘሮ ሳዕድያ ብመወዳእታ፣ መነባብሮ ደቂ ኣንስትዮ ንምምሕያሽ ሞያዊ ስልጠናታት ምውዳብ፣ ጽጉማት ተምሃሮ ብምሕጋዝ ቀጻልነተን ኣብ ትምህርቲ ምርግጋጽ፣ ከምኡ እውን ተሳትፎ ደቂ ኣንስትዮ ኣብ ዝተፈላለዩ መዳያት ዘዕብዩ ንቕሓታዊ መደባት ምክያድ ገለ ካብቶም ኣብዚ ዓመት እዚ ንትግባረ ተወጢኖም ዘለዉ ምዃኖም ገሊጻ። ተሳተፍቲ ድማ ጎዳእቲ ልምድታትን ንምግታእ ዝካየድ ጎስጓሳትን ኣስተምህሮኣዊ መደባትን ብዝለዓለ ክድፍኣሉ ብምልባው፣ ንምዕባለ ደቂ ኣንስትዮ ብሓፈሻ ኣብ ዝውደቡ ንጥፈታት ተሳታፍነተን ከም ዝዓዝዝ ምግባር ድማ ኣረጋጊጾም። ሃማመተኤ መንእሰያት ሞያ ኣጥርዮም መነባብሮኦም ከመሓይሹ ጻዕሪ የካይድ ከም ዘሎ ይፍለጥ። ከም ኣካል ናይዚ ኣብ ንኡስ ዞባ ጊንዳዕ 50 መንእሰያት ብምርባሕ ንህብን ደርሁን ሰልጢኖም ኣለዉ። ወኪል ኤሪና ኢብራሂም ነፋዕ ጸብጻብ ኣለዎ። ሃማመተኤ ሞያዊ ዓቕምታት መንእሰያት ብምጉልባት ምንጪ ቁጠባዊ እቶቶም ንምውሓስ ብዘካይዶ ዘሎ ጻዕሪ፣ ኣብ ንኡስ ዞባ ጊንዳዕ ንዝርከቡ 50 መንእሰያት ንክልተ ኣዋርሕ ብምርባሕ ንህብን ደርሁን ኣሰልጢኑ። ሰልጠንቲ ኣብ ርእሲ እቲ ዝቐሰምዎ ሞያ፣ ንነፍሲ ወከፎም ወርሓዊ 400 ናቕፋ ከም እተኸፍሎም ዝሓበረ ሓላፊ ቤት ጽሕፈት ማሕበር ኣብቲ ንኡስ ዞባ መምህር ደጀን ገብሩ፣ ንስራሕ ዘበግሶም 20,000 ናቕፋ ወለድ ዘይብሉ ልቓሕ እውን ከም ዝፍቀደሎም ኣነጺሩ። ሓላፊ ሃማመተኤ ዞባ ሰሜናዊ ቀይሕ ባሕሪ መንእሰይ ኢድሪስ ዑስማን ብግዲኡ፣ ዕላማ እቲ ስልጠና ጸገማት መንእሰያት ኣለሊኻ መነባብሮኦም ዘመሓይሽሉ ባይታ ምፍጣር ከም ዝኾነ ጠቒሱ፣ ሰልጠንቲ ቀሲሞሞ ንዘለዉ ሞያ ኣብ ግብሪ ንኽሰርሕሉ፣ ሃማመተኤ ብዓቢኡ ድማ ሚኒስትሪታት ሕርሻን ዕዮን ሰብኣዊ ድሕነትን ከምኡ እውን ምምሕዳር ኣብ ምክትታሎምን ምትብባዖምን ክሰርሑ ዘኻኺሩ። ተመረቕቲ መወዳእታ ካብ ኢድ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ሓጅን ሓላፊ ማእከላይ ቤት ጽሕፈት ሃማመተኤ ኣቶ ዑቕባይ በርሀን ወረቐት ምስክር ተቐቢሎም። ኣብቲ ኣጋጣሚ ካብ ርሑቕ ከባቢ ንዝመጹ ተምሃሮ ከም መተባብዒ ብሽክሌታታት ዓዲሉ። ቤት ጽሕፈት ሃማመተኤ ኣብ ንኡስ ዞባ ጊንዳዕ ኣብ ዝሓለፈ ዓመት እውን ብጽርበት ዕንጸይትን ሓጺንን መባእታ ኮምፒውተርን ግራፊክስን ን40 መንእሰያት ናይ ሸውዓተ ኣዋርሕ ስልጠና ከም ዝሃበ ሰነዳቱ የመልክቱ። ኢብራሂም ነፋዕ ካብ ጊንዳዕ። ኣብ ዞባ ጋሽ ባርካ ንኡስ ዞባ ሎጎ ዓንሰባ መስርሕ ምምሃርን ምስትምሃርን ብምሕያል ውጽኢት ተምሃሮ ክብ ንምባል ዝሕግዝ ርክባት ተኻይዱ። ኣብቲ ልዕሊ 3000 ተምሃሮ ማእከላይን ካልኣይን ደረጃታት ዝተሳተፍዎ ርክባት ዝተረኽቡ ሓለፍቲ ሰበ ስልጣን መንግስትን ግንባርን ተኸፊቱ ዘሎ ዕድላት ኣካዳሚያዊ ትምህርትን ሞያዊ ስልጠናታትን ብቐንዱ መጻኢ ናይቶም መንእሰያት ንምጥጣሕ ሃገራዊ መደባት ልምዓት ንምስጓምን ዝዓለመ ስለ ዝኾነ ኮም ብሓፈሻ ስድራ ቤታት ድማ ብፍላይ ብልዑል ንቕሓት ክደፍኣሉ ኣዘኻኺሮም። ተምሃሮ ኣብ ዝሃብዎ ርእይቶታት ኣብ ኣብያተ ትምህርቲ ዝካየድ ባህላውን ስፖርታዊ ንጥፈታት ንውጽኢት ኣካዳሚያዊ ትምህርቲ ዘደንፍዕ ስለ ዝኾነ ዘለዎም ሕጽረታት ናውቲ ፍታሕ ክናደየሉ ጸዊዖም። ድሕሪ እዛ ሓጻር መሰጋገሪት ንዜና ወጻኢ ክንምለስ ኢና። ዜና ወጻኢ። ብ25 ጥሪ ኣብ ማእከላይ ሸነኽ ማሊ ኣብ ህዝባዊ መጓዓዝያ እትነጥፍ መኪና ኣብ መሬት ዝተቐብረ ተፈንጃሪ ብምርጋጻ ብዘጋጠመ ነትጒ ብውሕዱ 28 ሰባት ከም ዝተቐትሉ ማዕከናት ዜና ኣቃሊሐን። ሰብ መዚ እታ ሃገር በቲ ሽበራዊ ክብሉ ዝገለጽዎ መጥቃዕቲ 13 ሰባት ከም ዝተቐትሉን ካልኦት ልዕሊ 15 ከም ዝቖሰሉን እኳ ገሊጾም እንተነበሩ፣ ናይ ዓይኒ መሰኻኽር ግን እቲ ቁጽሪ 28 ምዃኑ እዮም ሓቢሮም። እታ ካብ ጎረቤት ሃገር ቡርኪና ፋሶ ዝተበገሰት መኪና ኣብ ከተማ ቦኒ ናብ ዝርከብ ዕዳጋ ዝጓዓዙ ዝነበሩ ነጋዶን ሸመትን ኣሳፊራ ምንባራ ሰብ መዚ ጸጥታ ማሊ ገሊጾም። በዚ ድማ ግዳያት መጥቃዕቲ ዜጋታት ማልን ቡርኪና ፋሶን ምዃኖም ተሓቢሩ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የለን። ኣብ ማሊ ኣብ መሬት ዝተቐብረ ተፈንጃሪ ብምጥቃም ዝካየድ ሽበራዊ መጥቃዕቲ ልሙድ ምዃኑ ዝሕብሩ ጸብጻባት ዝዓበየ ስግኣት ምዃኑ እዮም ዝሕብሩ። ኣብ ከተማ ሚርያንግ ደቡብ ኮርያ ኣብ ዝርከብ ሆስፒታል ብዘጋጠመ ሓደጋ ባርዕ ብውሕዱ 41 ሰባት ከም ዝሞቱን ዓሰርተታት ካልኦት ከም ዝቖሰሉን ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። እቲ ሓደጋ ኣብ ክፍሊ ህጹጽ ረድኤት ከም ዝተበገሰ ዝሓበሩ ሰብ መዚ ደቡብ ኮርያ፣ ኣብ እዋን እቲ ሓደጋ ኣብ ውሽጢ እቲ ሆስፒታልን ኣብ ጎኑ ዝርከብ መዕቆቢ ኣረጋውያንን ኣስታት 200 ሰባት ምንባሮም ገሊጾም። እቲ ባርዕ ኣብ ታሪኽ ደቡብ ኮርያ ዝኸፍአ ሰብኣዊ ክሳራ ዘውረደ ምዃኑ ዝገለጹ ሰብ መዚ ሲቪላዊ ድሕነት፣ ሓያሎ ካብ ቁሱላት ከቢድ ማህሰይቲ ዝወረዶም ብምዃኖም፣ ቁጽሪ ግዳያት ክዛይድ ዘሎ ተኽእሎ ልዑል ምዃኑ ኣሚቶም ኣለዉ። ፕሬዚደንት ደቡብ ኮርያ ሙን ጃይ ኢን ኣብ ዝሃቦ መግለጺ፣ ኣሃዱታት ሲቪላዊ ድሕነት ንዝተሃስዩ ኣብ ምርዳእ ዕቱብ ስራሓት ከሰላስሉ ጸዊዑ ኣሎ። እዚ ሓደጋ ባርዕ ሓደ ወርሒ ድሕሪ እቲ ኣብ ከተማ ጄፒዮንግ ኣብ ዝርከብ ህዝባዊ ማእከል ጂምናዝዩም ዘጋጠመን ህይወት 29 ሰባት ዝቐዘፈን ሓደጋ ባርዕ እዩ ዝስዕብ ዘሎ። ብውድብ ሕቡራት ሃገራት ተወዲቡ ዝካየድ ዘተ ሰላም ሶርያ ካብ ትማሊ 25 ጥሪ ኣብ ከተማ ጀኔቫ ስዊዘርላንድ ይካየድ ኣሎ። ዛጊት ኣብ መንጎ ወኪል መንግስቲ ሶርያን ተቃወምቲ ወገናትን ቀጥታዊ ርክብ ከም ዝተኻየደ ዘነጽር ሓበሬታ እኳ እንተዘየለ፣ ላዕለዋይ ተዛታዪ መንግስቲ ሶርያ ባሻር ኣልጃዕፋሪ ግን ምስ ላዕለዋይ ተጸዋዒ ሕቡራት ሃገራት ኣብ ጉዳይ ሶርያ ስቲፈን ደመስቱራ ድሕሪ ዘካየዶ ርክብ ኣብ ዝሃቦ ጋዜጣዊ መግለጺ፣ እቲ ርክብ ጽቡቕ ይግስግስ ከም ዘሎ እዩ ኣነጺሩ። ኣብቲ ዝርርብ ከም መንጎኛ ኮይኑ ዝዓዪ ዘሎ ላዕለዋይ ተጸዋዒ ሕቡራት ሃገራት ኣብ ጉዳይ ሶርያ ኣብዚ ንመበል ታሽዓይ ግዜኡ ዝቃናዕ ዘሎ ብሕቡራት ሃገራት ዝተወደበ ዘተ ሰላም ቅድመ ኩነት ከም ዘይቀርብ እዩ ክገልጽ ጸኒሑ። እዚ ብሕቡራት ሃገራት ዝተወደበ ዘተ ሰላም ሶርያ ሒደት መዓልታት ቅድሚ እቲ ብሩስያ ተወዲቡ ኣብ ሩስያዊት ከተማ ሶቺ ክካየድ ተወዲቡ ዘሎ ዘተ ሰላም እዩ ዝቃናዕ ዘሎ። ሩስያ ኣብቲ ዘተ ሰላም ህዝባዊ ባይቶ ሶርያ ክምስረት እያ ትጽውዕ ዘላ። ቤት ጽሕፈት ምክልኻል ኣሜሪካ ማለት ፔንታጎን ኣብ ሰሜናዊ ምዕራብ ሶርያ ጸጥታዊ ዞባ ንምምስራት ምስ ቱርኪ ኣብ ምዝርራብ ከም ዘሎ ኣፈኛ እቲ ቤት ጽሕፈት ብ25 ጥሪ ኣነጺሩ። ፔንታጎን ነዚ መግለጺ እዚ ዝህብ ዘሎ ቱርኪ ኣብ ውሽጢ መሬት ሶርያ ኣብ ልዕሊ እቶም ብኣሜሪካ ዝድገፉ ዕጡቓት ኩርዳውያን ተካይዶ ዘላ ቀጥታዊ ወተሃደራዊ ስርሒት ቀጺላቶ ከም ዘላ፣ እቶም ዕጡቓት ድማ ከም መልሰ ግብሪ ንከተማታት ቱርኪ ዒላማ ዝገበረ መጥቃዕትታት ሮኬት የካይዱ ከም ዘለዉ ኣብ ዝግለጸሉ ዘሎ እዋን እዩ። እንተኾነ ግን ሚኒስትሪ ጉዳያት ወጻኢ ቱርኪ ኣብ ዘውፅኦ መግለጺ ኣብ መንጎ ቱርክን ኣሜሪካን ተነቢሩ ዝጸንሐ ምትእምማን ዳግም ክሳብ ዘይተመልሰ ብዛዕባ ምምስራት ናይ ጸጥታ ዞባ ምዝራብ ክውንነታዊ ከም ዘይኮነ እዩ ዝገልጽ ዘሎ። ቱርኪ ነቶም ከም ሽበራውያን እትገልጾም ዕጡቓት ኩርዳውያን ካብቲ ብሸነኽ ደቡብ ዝዳወባ ዞባ ዓፊሪን ናይ ሶርያ ክትጸርጎም ዝዓለመ ወተሃደራዊ ወፍሪ ተካይዶ ከም ዘላ ብምግላጽ፣ ኣሜሪካ ኣብቲ ዞባ ዝርከብ ኣባላት ሰራዊታ ከተውፅእን ነቶም ምልሻታት ትገብሮ ዘላ ደገፍ ከተቋርጾን እያ ብተደጋጋሚ ክትጽውዕ ጸኒሓ። በዚ ድማ ዝምድና ክልቲአን ሃገራት ኣብ ቀራና መገዲ ከም ዝርከብ ተዓዘብቲ ይሕብሩ። መንግስቲ ሶርያ በንጻሩ ቱርኪ ንልኡላውነት ሶርያ ብምጥሓስ ተካይዶ ዘላ ወተሃደራዊ ስርሒት ዋጋ ክትከፍለሉ ምዃና እዩ ዘጠንቅቕ ዘሎ። ኣሜሪካ ምስ ቱርኪ ተሓባቢራ ኣብ ሶርያ ጸጥታዊ ዞባ ክትመስርት ማለት ብዘይ ፈቓድን ኣፍልጦን መንግስትን ህዝብን ሶርያ ኣብ ውሽጢ ልኡላዊ መሬቶም እትቆጻጸሮ ዞባ ከተውሕስ ማለት ብምዃኑ ብዝኾነ ኣካል ተቐባልነት ክረክብ ዝኽእል ከም ዘይኮነ እዮም ምስቲ ከባቢ ቅርበት ዘለዎም ተንተንቲ ዝሕብሩ። መንግስቲ ፓኪስታን ምምሕዳር ዋሽንግተን ኣብ መሬቱ ከም ዘካየዶ ንዝገለጾ መጥቃዕቲ ሰብ ኣልቦ ነፈርቲ ኮኒኑ። እተን ሰብ ኣልቦ ነፈርቲ ኣብዚ ሳልስቲ እዚ ኣብ ሰሜናዊ ምዕራብ ሃገሩ ኣብ ዝርከብ ማዓስከር ስደተኛታት ብዘካየድኦ መጥቃዕቲ ክልተ ሰባት ከም ዝተቐትሉ ዝሓበሩ መንግስቲ ፓኪስታን፣ ኣሜሪካ በይናዊ ስጉምቲ ብምውሳድ ኣብ ግዝኣቱ ነፈርቲ ከተብርር ኮነ መጥቃዕቲ ከተካይድ ከም ዘይፍቀድ ኣፍሊጡ። ምምሕዳር ዋሽንግተን ፓኪስታን ግብረ ሽበራውያን ተዕቁብ ኣላ ክብል ኣብ ፈለማ መዓልታት ናይ ዝወርሒ ድሕሪ ምውቃሱ ዝምድና ክልቲአን ሃገራት ብኣሉታ ከም ዝተጸልወ ጸብጻባት ይጠቕሱ። ፕሬዚደንት ዶናልድ ትራምፕ ሃገሩ ንፓኪስታን ክትገብሮ ዝጸንሐት ቁጠባዊ ሓገዝ ከተቋርጾ ምዃና ምሕባር እውን ይፍለጥ። ብመሰረቲ ኣብ መንጎ ክልተ ኮርያታት ዝተበጽሐ ስምምዕ ዝመጽእ ወርሒ ለካቲት ኣብ ዝካየድ ውድድር ኦሎምፒክ ሓጋይ ዝሳተፉ ኣትለታት ሰሜን ኮርያ ናብ ደቡብ ኮርያ ክኣትዉ ጀሚሮም። ኣህጉራዊ ኮሚቴ ኦሎምፒክ ብጠቕላላ 22 ኣትለታት ሰሜን ኮርያ ክቕበል ምዃኑ ዘመልከቱ ጸብጻባት ድሮ 12 ካብኣቶም ብ25 ጥሪ ደቡብ ኮርያ ከም ዝኣተውን ድሙቕ ኣቀባብላ ከም ዝተገበረሎምን ኣረዲኦም። ኣብ መንጎ ኣትለታት ክልቲአን ሃገራት ናይ ምልላይ መስርሕ ይካየድ ከም ዘሎ ዝጠቐሱ ሰበ ስልጣን ደቡብ ኮርያ ዝተረፉ ኣትለታት ሰሜን ኮርያ ኣብ መጀመርያ ወርሒ ለካቲት ክኣትዉ ምዃኖም ኣፍሊጦም ኣለዉ። እዚ ኣብ መንጎ ሰሜንን ደቡብን ኮርያ ተበጺሑ ዘሎ ስምምዕ ኪኖ ስፖርታዊ ረብሕኡ ነቲ ኣብ ሓውሲ ደሴት ኮርያ ተፈጢሩ ዘሎ ቅልውላው ብሰላም ንምዕራፍ እወታዊ ተራ ክጻወት ከም ዝኽእል ተንተንቲ ይእምቱ። እዚ ክልታዊ ስፖርታዊ ምርድዳእ ነቲ ቅልውላው ንምዕራፍ ዛጊት ዝጥቀስ ውፅኢት ካብ ዘይረኸቡ ኣህጉራውያን ፈተነታት ዝሓሸ ፍረ ከምጽእ ትጽቢት ይግበር። እዚ ከምዚ ኢሉ እንከሎ መንግስቲ ሰሜን ኮርያ ብ25 ጥሪ ኣብ ዘመሓላለፎ መልእኽቲ ጉዳይ ሓውሲ ደሴት ኮርያ ንክልቲአን ሃገራት ጥራይ ከም ዝምልከት ብምሕባር ካልኦት ወገናት ጣልቃ ካብ ምእታው ክቁጠቡ ጸዊዑ ኣሎ። ናይ መወዳእታ ዜና። ሽበራዊ ጉጅለ ዳዕሽ ብ24 ጥሪ ኣብ ኣፍጋናዊት ከተማ ጀላልባድ ኣብ ልዕሊ ዝርከብ ቤት ጽሕፈት ዘይመንግስታዊ ትካል መጥቃዕቲ ኣካይዱ። በዚ ኣብ ድሕነት ቆልዑ ከም ዝነጥፍ ንዝተገልጸ ትካል ዒላማ ዝገበረ መጥቃዕቲ ብርክት ዝበሉ ሰባት ከም ዝተቐትሉ ዝሕብሩ ናይ ቀረባ ተዓዘብቲ ኣብታ ሃገር ንዝንቀሳቐሳ ዘይመንግስታውያን ትካላት መልእኽቲ ዘመሓላልፍ ምዃኑ የረድኡ። እዚ መጥቃዕቲ እዚ ውሑድ መዓልታት ድሕሪ እቲ ኣብ ከተማ ካቡል ዝርከብን ብብዝሒ ወጻእተኛታት ዝእንገድሉን ሆቴል እዩ ዝካየድ ዘሎ። በቲ ጣሊባን ሓላፍነት ዝወሰደሉ ሽበራዊ መጥቃዕቲ ሓያሎ ወጻእተኛታት ዝርከብዎም ብውሕዱ 30 ሰባት ከም ዝተቐትሉ ጸብጻባት ይጠቕሱ። ኣብታ ሃገር ተዋፊሩ ዘሎ ሰራዊት ኪዳን ሰሜን ኣትላንቲክ ኔቶ ክወፅእ ክጽውዕ ዝጸንሐ ጉጅለ ጣሊባን ኣብ ልዕሊ እቲ ሰራዊት ተደጋጋሚ መጥቃዕቲ ከም ዘካይድ ይፍለጥ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ብሩኽ መዓልቲ። ሰላም ዝኸበርኩም ተዓዘብቲ፣ ንሎሚ ዓርቢ ዝተዳለወ ዕለታዊ ዜና ስፖርት እንሆ። ክለብ ቅድድም ብሽክለታ ኤሪተል እትሳተፎ ዘላ ብUCI ናይ 2.1 መዐቀኒ ዘለዎ ዙር ኢንዶኔዥያ ትማሊ ናይ ቀዳማይ መድረክ ውድድሩ ኣካይዶም። ኣብዚ ናይ ትማሊ ውድድር ተቐዳደምቲ 127.4 ኪሎ ሜተር ውድድር እዮም ኣካይዶም። ዳርጋ ኩሎም ተቐዳደምቲ ብሓባር ክሳብ ፍጻመ ክበጽሑ እንከለዉ፣ ኣብቲ ዝተኻየደ ቅጽበታዊ ውድድር ድማ ተቐዳዳማይ ክለብ ሳፖራ ስዊዘርላንዳዊ ፔጅ ዲላን ንውድድሩ ብ2 ሰዓት 42 ደቂቕን 4 ካልኢትን ብምዝዛም ክዕወተሉ እንከሎ፣ ኣባል ማሌዥያዊት ክለብ ተረንጋኑ ዝኾነ መትከል ኢዮብ ሻምናይ ተርታ ሒዞም። ተቐዳዳማይ ኤሪተል ናትናኤል ተስፋጽዮን መበል 18፣ ናይ ኢንተርፕሮ ስትራተደሊ ተቐዳዳማይ ተስፎም ዑቕባማርያም መበል 20፣ ካብ ኤሪተል ተስፋይ ምሕረተኣብ መበል 30፣ ሃኒባል ተስፋይ መበል 31፣ ሓበን ምሕረተኣብ መበል 37፣ ሚልዮን ኣማኑኤል መበል 70። እዞም ተቐዳደምቲ እዚኦም ነጥቢ ወይ ግዜ ዘይከሰሩ እዮም። እቲ ኣብዛ መድረክ እዚኣ ዝወደቐን ውድድሩ ዝዛዘመን ያዕቆብ ደበሳይ ግን 15 ደቂቕን 10 ካልኢትን ብምድሓር መበል 92 ተርታ ሒዙ ውድድሩ ፈጺሞም። ብመሰረት ናይ ቀዳማይ መድረክ ውጽኢት ክለብ ኤሪተል ካብ መራሒት ዝኾነ ግዜ ከይከሰረት ብናይ መድረክ ውጽኢት ተበሊጻ ኣብ ሻምናይ ተርታ ተሰሪዓ ኣላ። ሎሚ ተቐዳደምቲ ናይ ካልኣይ መድረክ ውድድር ከካይዱ እዮም። ኣብዛ መድረክ እዚኣ ተቐዳደምቲ 117.7 ኪሎ ሜተር ክሽፍኑ እዮም። ሓይሊ ባሕሪ ኤርትራ ከም መቐጸልታ ናይቲ ኣብ ዝሓለፈ እዋናት ዝተዛዘመ ቅነ ስፖርት ዝሓለፈ ቀዳመ ሰንበት እውን ዝተፈላለዩ ውድድራት ኣካይዱ ነይሩ። ኣብቲ ጎብለል ሓይሊ ባሕሪ ኤርትራ 2018 መን ኮነት ዝዕላምኡ ውድድር ኣብ ዝካየድ ዘሎ ውድድራት ኣብ ኩዕሶ መርበብ ገማግም ባሕሪ ጋንታ መሰልጠኒ ማእከል ደንጎሎ ንጋንታ ማርሳ ጉልቡብ 2 ብ1 ክትስዕራ እንከላ፣ ኣብ ንቡር ጸወታ ኩዕሶ መርበብ እውን 3-0 ፋንያታ። ጋንታ ገደም ንማርሳ ፋጥማ ኣብ ኩዕሶ መርበብ ገማግም ባሕሪ 3-0 ክትዕወተላ እንከላ፣ ኣብ ኩዕሶ መርበብ ድማ ብተመሳሳሊ ውጽኢት 3-0 ተዓዊታ። ኣብ ግጥማት ኩዕሶ እግሪ ጋንታ መሰልጠኒ ማእከል ድሕሪ ዕረፍቲ ካብ ዓወት ደበሳይ ብዝረኸበታ ሸቶ ኣብ ልዕሊ ማርሳ ጉልቡብ 1-0 ተዓዊታ። ጋንታታት ገደምን ማርሳ ፋጥማን ኣብ ዘካየደኦ ግጥም ድማ ጋንታ ገደም ካብ ሳሚ ሓይለኣብ ዝረኸበታ ሸቶ 1-0 ተዓዊታ። ናይ ካልኣይ እግሪ ጸወታ ናይ ዝተጀሚሩ ዘሎ ውድድራት ዝመጽእ ቀዳም ክቕጽል ምዃኑ ዝረኸብናዮ ሓበሬታ የረድእ። እዚ ውድድር እዚ ኣብ ቅንያት በዓል ስርሒት ፈንቅል ክዛዘም። ብፌደሬሽን ኩዕሶ እግርን ባይታ ቴኒስን ዞባ መንደፈራ ተወዲቡ ንልዕሊ ሓደ ወርሒ ክካየድ ዝቐነየ ግጥማት ዝሓለፈ ቀዳመ ሰንበት ተዛዚሞም። ኣብ ባይታ ቴኒስ ብመሰረት ዝተኻየዱ ውድድራት ዕዉታት ዝኾኑ ካብ ደቂ ኣንስትዮ ቀዳመይቲ ሸዊት ደበሳይ፣ ካልኣይቲ ፌሩዝ ዓወት፣ ሳልሰይቲ ፊዮሪ ብርሃነ። ካብ ደቂ ተባዕትዮ ቀዳማይ ዳንኤል ኣብርሃም፣ ካልኣይ ፊልሞን ዮሃንስ፣ ሳልሳይ እሰይ ኢዮብ። እዚ ከምዚ ኢሉ እንከሎ ስፖርታዊ ግጥማት ኩዕሶ እግሪ ደቂ ኣንስትዮ ንምብርባር ብምውሃድ ሚኒስትሪ ትምህርትን ኮሚሽን ስፖርትን ንኡስ ዞባ መንደፈራ ኣብ ክልተ ዲቪዥናት ተወዲቡ ኣብ መንጎ ጋንታት ክካየድ ዝቐነየ ግጥማት ተዛዚሞም። ኣብቲ ዝተኻየደ ግጥማት ካብ ካልኣይ ዲቪዥን ኦሮታ ኣብ ልዕሊ መንደፈራ 2-0 ብምዕዋት ተሸላሚት ዋንጫ ክትከውን እንከላ፣ ኣብዚ ዲቪዥን እዚ ሳልሰይቲ ጋንታ ፍትሒ። ስዒበን ካብ ዝገጠማ ናይ ቀዳማይ ዲቪዥን ጋንታ ድማ ሳን ጆርጆ ካብ ሸዊት ደበሳይን ፌሩዝ ዓወትን ብዝረኸበተን ክልተ ሸቶታት ተሓጊዛ 2-0 ብምዕዋት ሻምፒዮን ኮይና። ካልኣይቲ ጋንታ ሓበን፣ ሳልሰይቲ ድማ ጋንታ ዓዲ ወግሪ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም።